Say something, say something, say something. ሰላም፣ ኣብ ዝተፈላለየ ኩርናዓት ዓለም ዘለኹም ተኸታተልቲ መደብና ከመይ ቀኒኹም? ከመይ ኣለኹም? ኦኬ፣ ሎም መዓልቲ ከዓ ናይ መጨረሻ ክፋል ራብዓይ ኮይኑ፣ ንሓንቲ ኮምፒውተር ዘየድልይዋ ፕሮሰስ ከደናግዩ ዝኽእሉ ፕሮግራማት ወይ ከዓ ኣፕሊኬሽንስ ከመይ ገርና ንኣልየላ፣ ኣዝያ ሓፃር ቀላል ግን ምስተን ሰለስተ ዝሓለፋ ክፋላት ቀዳማይ፣ ካልኣይ፣ ሳልሳይ ክፋል ነዛ ናይ ሎማዓንቲ እውን ወሲኽና ምስ ተጠቀምና ኣብ ኮምፒውተርና ብውሕዱ ናይ 20 ጀጋባይት ዝኸውን ዘየድሊ ከደናጉዩ ዝኽእሉ ዶኩመንትታት ወይ እውን ኣፕሊኬሽን ወይ ከዓ ፕሮግራማት ይእለዩ ማለት እዮም። ስለዚ እታ ናይ ራብዓይን ናይ መጨረሻን ክፋልና ከመይ ገርና እቲ ናትና ዲስክ ነፅርዮ ኢና ክንርኢ ማለት እዩ። ኩላትና ከዓ ብሓባር። ሕራይ እምበኣር ሕጂ ኣብዛ ኮምፒውተር ሰርች ትብል ኣብዛ ታሕቲ ማለት እዩ፣ ኣብዛ ጥቓ ስታርት፣ እዚኣ ስታርት ትብል ኣላትና። ኣብቲ ጎና ታይፕ ሂር ቱ ሰርች ትብል ዘላ፣ ከምቲ ብተደጋጋሚ ክንገብሮ ዝቐነና ኣብኣ ኢና ክሊክ ክንገብር ማለት እዩ። ስለዚ ክሊክ ምስ በልና ኣብዚኣ ክሊን ኢልና ክንፅሕፈላ ኢና። CLEAN ማለት እዩ። ስለዚ ክሊን ኢልና ምስ ፀሓፍናላ ኣብ ላዕሊ ዲስክ ክሊን ኣፕ ትብል ክትበና። ስለዚ ነዛ ዲስክ ክሊን ኣፕ ትብል ዘላ ነዚኣ ክሊክ። ድሕሪ ነዚኣ ክሊክ ምስ በልናያ ባዕላ እቲ ዘድሊ ምፅኣ ኣብዚኣ ሓንቲ ቦክስ ሂባትና ኣላ ማለት እዩ። ስለዚ እዛ ቦክስ እዚኣ ገሊኦም ቸክ ዝኾኑ ኣለዉ ማለት እዮም፣ ራይት ራይት ዝኾኑ ኣለዉ፣ ገሊኦም ከዓ ኤምፕቲ ኣለዉ ማለት እዩ። ስለዚ ነቶም ቸክ ዘይኮኑ ዘለዉ ንብምሉኦም ክሊክ ንገብሮም ማለት እዩ። ኩሎም ራይት ራይት ከም ዝኾኑ ንገብሮም። ስለዚ ነዚኣ ክሊክ ክንብላ ኢና፣ ነዚኣ እውን ክንብላ ኢና። እዚኣ እውን ኣይኮነትን ደላ፣ ንታሕቲ ከዓ ክንወርድ ኢና። ደየለ ክሊክ ደይኮነ ክንርኢ መጠን እዚኣ ከዓ ክሊክ ንብላ፣ እዚኣ እውን ከምኡ። ሕጂ እዚ ምናልባት እንድሕር ዳኣ ርኢናዮ ኮይና ሪሳይክል ቢን 0 ባይት ይብለና ኣሎ። ኣብ ዝሓለፈ ስለ ዘፅረናዮ፣ ኩሉ ግዜ ሪሳይክል ቢን መዓልታዊ ኣነ ስለ ዘፅርዮ ማለት እዩ፣ 0 ይብለና ኣሎ። ተዘይኮይኑ ግን እንድሕር ዳኣ ስኢልና ኣብ ሪሳይክል ቢን ዋላ ዝኣከብናዮ ቀኒ ግን እቲ ናቱ ትሕዝቶ ኣብኡ ዘየድሊ ተቐሚጡ ዝፀንሕካ ይበዝሕ ማለት እዩ። ስለዚ እዚኣ እውን ቸክ ንገብራ ማለት እዩ። እዛ ትሕቲኣ እውን ዘለዉ ፋይልስ፣ ቴምፖራሪ ፋይልስ ትብለና ኣላ። ብምሉኦም ቸክ ጌርናዮም ኣለና ማለት እዩ። ስለዚ እዚኦም ብምሉኦም ንሪኦም ዘለና ኦረዲ ቸክ ጌርናዮም ኣለና ማለት እዩ። ብምሉኦም ነዚኣ ራይት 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 ንገብረን ማለት እዩ። እዚአን ብምሉአን ራይት ራይት ጌርና ምስ ወዳእና ኣብዛ ታሕቲ ክሊን ኣፕ ሲስተም ፋይልስ ትብለና ኣላ። ነዚኣ ክሊን ኣፕ ሲስተም ፋይልስ ትብል ዘላ ነዚኣ ክሊክ ንገብራ ማለት እዩ። ሕጂ እናፅረየቶ እናደምሰሰቶ እናደምሰሰቶ ትኸይድ ኣላ ማለት እዩ። ተኣልየላ ካብቲ ዲስክ ሒዛቶ ዘላ። ኦረዲ እታ ናትና ኮምፒውተርና እቲ ናይ ፅሬታ ወይ ከዓ እቶም ዘየድልዩ ፓርቲክልስ ብኸምዚ ይእለዩ ማለት እዩ። ዝኸበርኩም ተኸታተልቲ መደብ ኤቢቲ ቻነል፣ ከመይ ገርና ንሓንቲ ኮምፒውተር ነፅርያ፣ ናይ ራብዓይን መወዳእታን ክፋል ነዛ ዝረኣናያ ትመስል ማለት እዩ። እዚኣ ከዓ ከምተን ዝሓለፋ እውን ብስላይድ ሾው ከመይ ይመስሉ ስቴፕ ብስቴፕ ክንሪኣ ኢና። ሕጂ እውን እተን ተሪፈናና ኣለዋ ውሱናት ደቃይቕ ብስላይድ ሾው ከመይ ክትመስል እያ ክንሪኣ ኢና ማለት እዩ። ናብ ስላይድ ሾው ከነብለኩም። ሕራይ፣ ከምቲ ኣብ ዝሓለፈ ቀዳማይ፣ ካልኣይ፣ ሳልሳይ ክፋል ብስላይድ ሾው እውን ርኢና ነርና ኢና። በብ ስቴፐን ቀዳማይ፣ ካልኣይ፣ ሳልሳይ ስቴፕ ኢልና። እዚኣ ከዓ ሎም መዓልቲ ከዓ እታ ራብዐይቲ ክሊን ኣፕ ማለት እዩ። ራብዓይ ስቴፕ ኢና ንኸይድ ዘለና። እታ ኮምፒውተርና ሕጂ እንዳፀረየት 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 ትመፅእ ኣላ ማለት እዩ። ስለዚ መጀመርታ ኣብታ ስታርት ትብል ዘላ ኣብኣ ክሊክ ጌርና ኣብታ ጎና ታይፕ ሂር ቱ ሰርች ትብል ኣብኣ ክሊን ኣፕ ኢልና ንፅሕፈላ ማለት እዩ። ክሊን ኣፕ ኢልና ምስ ፀሓፍናላ ኣብ ላዕሊ ዲስክ ክሊን ኣፕ ዝብል ባዕሉ ይህበና ማለት እዩ፣ ኣብ ቀዳማይ ፓርት ማለት እዩ። ድሕሪ ንዓኣ ክሊክ ንገብራ። ንዓኣ ክሊክ ምስ በልናያ እታ ቸክ ቦክስ ትህበና። ንብሙሉአን እተን ቸክ ቦክስ ከዓ ራይት ራይት ንገብረን ማለት እዩ። ኩለን ቸክድ ከም ዝኾና ንገብረን። ስለዚ እተን ብዲፎልት ወይ ከዓ ባዕሉ ቸክ ኮይኑ ዝፀንሐ ወይ ከዓ ራይት ኮይኑ ዝፀንሐ ኣይንትንክፎን ኢና፣ ኦረዲ ራይት ስለ ዝኾነ። እተን ራይት ዘይኮና ግን ንታሕቲ እንዳወረድና ንብሙለን ርኢና ራይት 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 ንገብረን ማለት እዩ። ኣብኣ ከይድና ክሊክ ክሊክ ንገብረን። ድሕሪኡ እሳ ክሊክ ምስ በልናያ ክሊን ኣፕ ሲስተም ፋይልስ ትብል ኣብ ታሕቲ ትመፀና ማለት እዩ። እዛ ቀያሕ ኣሮ ድላ ምልክት ናብኡ ትህበና ኣላ። ንዓ ከዓ ክሊክ ንብላ። ድሕሪ ንዓ ክሊክ ምስ በልናያ ኦረዲ ብምሉኦም ነቶም ዘየድልዩ ኣፅርያ እታ ኮምፒውተርና ናይቲ ሃርድ ዲስክ ቦታ ከዓ ነፃ ከም ዝኸውን ትገብሮ ማለት እዩ። ስለዚ በዚኣ ኣገባብ ጌርና ነታ ናይ ኮምፒውተርና መስርሕ ንሪኣ ማለት እዩ። ዝኸበርኩም ተኸታተልቲ መደብ ኤቢቲ ቻነል፣ ከምቲ ኣብ መእተዊ እውን ዝሓበርናዮ እዘን ቀዳማይ፣ ካልኣይ፣ ሳልሳይ፣ ራብዓይ ክፋል እዛ ናይ ሎም መዓልቲ ጌርናየን ዘለና ምስ ተጠቀምና ኮምፒውተርና ሹር ኮይንና ክንዛረቦ ንኽእል ብዙሕ ዘየድልዩ ኣብቲ ፕሮግራማት ዘሎ ተኣልየልና እሞ ንሕና እውን ዝደለናዮ ዶኩመንትታት ከነቐምጠላ እንድሕር ደሊና ቦታ ይረክብ። ከምኡውን ፕሮሰስ ክትገብር ከላ እታ ኮምፒውተርና ብዙሕ ኣይትሽገርን ማለት እዩ። ስለዚ በዚአን ኣገባብ እዚአን ጌርና ነዚኣ ኮምፒውተርና ካብቲ ዘየድልዩዋ ፕሮግራማት ነፅርያ። ስለዚ ናይ ሎም መዓልቲ ፕሮግራምና ኮምፒውተርን ምስ ኮምፒውተር ኣብ ዝተሓሓዙ ኣብ ዝብሉ ጉዳይና እዚኣ ክትመስል እያ ማለት እዩ። ሕጂ እውን ናብ ኩሉ መታን ንክባፃሕ እዛ ትመፀኩም ደላ ሸር በሉኒ ትብል ኣላ፣ ሸር ንበላ። እቶም ሳብስክራይብ ዘይኮንና ከዓ ሳብስክራይብ ብምዃን ኩሉ መደባትና ብዝቐለለ ክመፀና መታን ሳብስክራይብ ንኹን። ሰላም ወሰናይ፣ ሰላም ቅነ።